ناب channelنا انكو عبد حان تملسكم لما انتم رؤيو فيلمي كوميدي فاميلي تحستو زلو ثاندر سترايك زول فيلميو كم تفوتيو ترتر سلا زي بالله زي فيديو لايك حدش يتخونكم سبسكرايب لكم كتجمروا نحاتتكو كسام ودعتا زي فيديو سنة يتسانحيت እቲ ፊልም ዝጅምር ብራይን ዝተባሃለ ኣብ ኣክላሆማ ዝነብር ብጣዕሚ ባስኬትቦል ዝፈቱ ቆልዓ እናርአየና እዩ። ብራይን 16 እንትኾን ዓመቱ ድሌቱ ብጣዕሚ ልዑል ዋላ ይኹን ዳ እምበር ናብ ናይ ትምህርቲ ቤቱ ናይ ባስኬትቦል ጋንታ ወላ ሓንቲ መዓልቲ ክቀላቀል ኣይከኣለን። ኣብ ክንድኡ ማይ መቐበሊ ረዳት ኮይኑ እዩ ዝቕመጥ። ሓደ መዓልቲ ብራይን ኣብ ገዛእ ኮፍ ኢሉ ናይቲ ዝፈትዮ ተጫዋቲ ኬቨን ባስኬትቦል እናርአየ ይጸንሕ። ኬቨን ኣብቲ ጨዋታ ብተደጋጋሚ ብዙሓት ጎላት ይቁጥር ስለ ዝነበረ ብራይን ብጣዕሚ ይግረም ነይሩ። ንነብሱ ድማ ሓደ መዓልቲ ከም ኬቨን ዝበለ ሓያል ተጫዋቲ ከም ዝኸውን ቃል ይኣቲ። በዚ ተላዒሉ ብራይን መዓልታዊ ምስልጣንን ምልምማድን ባስኬትቦል ይጅምር። ብራይን እናደጋገመ ክወድቕን ክትስእን ክፍትንን እንከሎ ንእሽተይ ሓፍቱ እናሰሓቐት እናቐረፀቶ ትጸንሕ። በቲ ወገን ኬቨን እቲ ጨዋታ ብዓወት ወዲኡ ንገዝኡ እናተመለሰ እንከሎ ብዙሓት ጋዜጠኛታቱን ነድነቕቱን ይኸብዎ። ኬቨን ብጣዕሚ ተሰላቹን ደኺሙን ስለ ዝነበረ ማናጀሩ ኣለን መፂኡ ካብቲ ኩነታት የድሕኖ። ብፅባሒቱ ብራይን ኣብ ትምህርቲ ቤት ምስቱ ዝፈትዮ ዓርኩሜች እናውግዐ ይጸንሕ። ናብቲ ትምህርቲ ቤቶም ሓዳሽ ዝመፀት ኤዚቤል እትበሃል ተምሃሪት እናኣተወ ይርኢ። ብራይን ብመልክዓ ብጣዕሚ ተደኒቑ ከይተረድኦ ፍሽኽ ይለላ። ዕድሉ ቀኒዕዎ ኤዛቤል እውን ተመሊሳ ፍሽኽ ትብለሉ። ብሓረብ ካፌ ምሳሕ እናበልዑ እንከለዉ ብራይን ንዓኣ ምጥማት ክቋርፅ ኣይከኣለን። ሜሽ ግን ብዙሕ ተዘይተመንያን ክቐርባ ተዘይፍትንን ምሙኳር ከም ዘዋፅኡ ይነግሮ። ምክንያቱ ኣብቲ ትምህርቲ ቤት ናይ ሰነፋት ሰነፍ ተገይሩ እዩ ዝረአ። ብራይን ድማ እዚኣ ሓዳሽ ስለ ዝኾነት ሰነፋት ምዃነይ ገና ኣይትፈልጥን ዕድለይ ክሙክር ይግብአን ኢሉ ንሜች ይካትዖ። ብራይን ካብ ወንበሩ ተሲኡ ንኢዛቤል ክዛረባ እናተዳለየ እንከሎ ካነር ዝበሃል ሓደ ደንዳን መማህርቱ ኣብቲ ናይ ካፌቴርያ ቴሌቪዥን ቪድዮ ይውልዕ። ኣብቲ ቪድዮ ብራይን ባስኬትቦል እናተጫወተ ኣብ ትራምፖሊን ነጢሩ ኩዕሾ ክእቲ ዝሓስቦ እግሩ እትዩ እናወደቐን እናሰሓቕዎን ይጸንሑ። ብሰንኪ እቲ ቪድዮ ኩሎም ቶም ተምሃሮ ክጻረፍዎን ከሕፍርዎን ዝጀመሩ ብራይን ሓዚኑ ካብቲ ካፌቴርያ ይወፅእ። እናኸደ እናርኤቶ ኢዛቤል ብጣዕሚ ተሓዝነሉ። ድሕሪ ሰዓት ብራይን ኣብ ገዝኡ ኸይዱ ብባስኬትቦል እናተጫወተ እንከሎ ኣቦኡ ናብቲ ክፍሉ ይኣቲ። ተረቢሹ ስለ ዝርአዮ ድሞ እንታይ ከም ዝኾነ ይሓቶ። ብራይን ከይመለሰሉ ሱቕ ስለ ዝበለ ኣቦኡ ክልተ ናይ ባስኬትቦል ጌት ንብራይን የርእዮ። ብራይን ሃንደበት ተሓጒሱ ቀኒዑ ብሓደ ናፍቲ ስታድየም እቲ ጨዋታ ክርእዩ ይኸዱ። ብራይን ልዕሊ ኩሉ ዘሐጉሰሎ ነገር ግን እቲ ዝፈትዮ ተጫዋቲ ኬቨን ክሪኦ ምዃኑ እዩ። እቲ ጨዋታ ምስ ተጀመረ ኬቨን ብተደጋጋሚ ነጥቢ ይቁፅር ስለ ዝነበረ ብራይን ብጣዕሚ ይሕጎስ ነይሩ። ኣብ ዕረፍቲ ቶም ዲያኑ እታ ዕድለኛ ትኬት ዝበፅሑ ተሰብ እቲ ሜዳ ኣትዩ እታ ኩዕሾ ናብታ ባስኬት ናይ ምድራይ ዕድል ከም ዘለዎ ይዛረቡ። እቲ ትኬት ዝሰዓረ ሰብ ድማ ኣቦኡ ንብራይን ኮይኑ ይጸንሕ። ኣቦኡ ግን ክንዲ ዝተሓጎስ ዋላይ ተሓጉስ ዳ እምበር ወዱ ሓዚኑን ብጣዕሚ ይፈትዮም ምንባሩን ስለ ዝፈለጠ ንወዱ ይህቦ። ብራይን ተሓጒሱ ናፍቲ ሜዳ ምስ ወረደ እቲ ጋዜጠኛ እዛ ኩዕሾ እንድሕር ደኣ ናፍታ ባስኬት እቲኻያ $20,000 ክትሽለም ኸይሉ ይነግሮ። ብራይን ብጣዕሚ እናተጨናነቐ ናፍቶም ሰባት ክርኢ እንከሎ እቲ ኩሉ ግዜ ዝድንድኖ ካነር ብሞባይሉ ቆርጾ እናተዳለየ ይሪኦ። እታ ሰዓት ኣኺላ እታ ኩዕሾ ክድርያ እንከሎ ዕላምኡ ስሒቱ ንቱ ተፋዚ ይወቕዖ። ብራይን ሓፊሩ ካብቲ ቦታ ወፂኡ ናብ ቦትኡ እናተመለሰ እንከሎ ኣብ መንገዱ ነቱ ዝፈትዮ ተጫዋታይ ኬቨን ይረኽቦ። ሞራሉ መሊሱ ኩዕሾ ፈሪሙ ክህቦ ሓስበ እንከሎ ብራይን ነቲ ኮኸቡ ስለ ዝረኸበ ብጣዕሚ ተሓጒሱ ነይሩ። ከም ናኻት ዝበላ ናይ ምጭዋት ዓቕሚ ተዝህልየኒ እየ ዝምነ ኢሉ እታ ኩዕሾ ምስኡ ክሕዛ እንከሎ ኬቨን ንትምኒት ምልማድ ይስዕሮ ኢሉ እናተዛረቡ እንከሎ ብመንጎኦም ዝተፈለየ ሓይሊ ይሓልፍ። ጽባሒቱ ንግሆ ብራይን ካብ ደቃሱ ክትስእ እንከሎ ኣብ ሬድዮ እቲ ናይ ኬቨን ጋንታ ቅድሚ ዕረፍቲ ጽቡቕ ዋላ ይጽናሕ ዳ እምበር እቲ ጨዋታ ከም ዝተሰዓረ ይሰምዕ። እዚ ዜና ብጣዕሚ የሕዝኖ። ክንሓዝኑ እንድሕሪት ገዲፉ ነቲ መዓልቲ ምድላይ ይጅመር። ንምሸቱ ብራይን ምስ ሜች ንሓደ ካርናቫል ይኸዱ። ኣብኡ ድማ ካነር ምስ ኤሊዛቤት ብሓደ እናተጫወቱ ይጸንሕ። ካነር ንኤሊዛቤት ባምቡላ ክስዕረላ ስለ ዝደለየ ኩዕሾ ናብ ባስኬት እናእተየ ክጫወት ይፍትን። ደጋጊሙ ክሙክር እንከሎ ግን ዋላ ሓንቲ ግዜ ይተዓወተ። ብራይንና ሜች ብርሕቐት እናርአዎ ብጣዕሚ ይስሕቑ ይጸንሑ። ካነር ስለ ዝርአዮም ግን ተናዲዱ እንድሕር ዳ ዓቕሚ ሃሊኩም ንዕስከር ኢና ኢሉ ንኽልቲኦም ይፈኻኸሮም። ብራይን ምስ ካነር ምዝራብ ዘድልዮ ኮይኑ ስለ ዘይተሰምዖ ሓዲግዎ ይኸይድ። ሃንደበት ተመሊሱ ግን እታ ኩዕሾ ክድርያ እንከሎ ናፍታ ባስኬት ተኣቲ። ብዙ ተፈጢሩነይ ነገር ኩሉ ሰብ ተገሪሙኒ። ካነር ግን እዚ ነገር እዚ ኣጋጣሚ ከም ዝኾነን ክደግማ ከም ዘይክእልን ንብራይን ይነግሮ። ብራይን ግን ደጋጊሙ ስለ ዘእትያ
ካነር ብጣዕሚ ክሓፍር ይጅምር። ንኤሊዛቤት ሓዲግዋ ምስ ከደ ብራያን ቅርብ ኢሉ እታ ዝሰዓረ ባምቡላ ንኤሊዛቤት ይህባ። ብኣግባቡ ምስ ተፋለጡ እቲ መናፈሻ ሓዲጎሞ ይኸዱ። ዘይከምኡ በቲ ወገን ኬቨን ባስኬትቦል ክስልጥን ክምኩር እንከሎ ወላ ሓንቲ ኩዕሾ ናብቲ ባስኬት ከእተ ይከኣለን። በዚ ነገር እዚ ድማ ክልቲኦም ካልቨንን ኣለንን ብጣዕሚ እዮም ሓዚኖም ነይሩ። ምክንያቱ ድማ እታ ናይ መጨረሻ ጨዋታኦም ተሳዒሮም እዮም ወዲኦምዋ። ኣለን ድማ ቅርብ ኢሉ ብከቢድ ግዜ ኢኻ ትሓልፍ ኣለኻ ንኩሉ ሰብ ድማ እዩ ዝገጥም። ኣብ ቀረባ ግዜ ናብ ሙሉእ ብቕዓትካ ክትምለስ ኢኻ ኢሉ የፅናንዖ። ብራያን ኣብ ገዝኡ ኮይኑ ባስኬትቦል ክላመድ እንከሎ ርእይዎ ዘይፈልጥ ለውጢ የምፅእኒ። እዚ ልዕሊኡ ዝገርም ነገር ኣብ ሓንቲ ለይቲ ምምፅኡ እዩ። ድሕሪ ዝተወሰነ ግዜ ብራያን ቶም ናይ ትምህርቲ ቤቱ ጋንታ ጨዋታ ስለ ዝነበሮም ናይ ባስኬትቦል ተጫወቲ ክዳን ገይሩ ይኸይድ። እቲ ሰልጣኒኦም እዚ ምስ ረኣየ ብራያን እንታይ ክገብር እዩ ናይ ባስኬትቦል ተጫወቲ ክዳን ገይሩ መፂኒ ሃይላንድ መቐበል ቆልዓ እንከሎ ኢሉ ይቕልደሉ። ብራያን ናፍቲ ጋንታ ከኣትን ክጫወት ከም ዝደልን ንተሰልጣኒ ምስ ነገሮ ፈቃደኛ ይነበረን። ደጋጊሙ ምስሎሞኖ ግን እቲ ሰልጣኒ ንብራያን ዓቕምኻ ከርእየና ኢሉ ናፍቲ ውሽጢ ጋንታ የእትዮ። ብራያን ናፍቲ ሜዳ ኣትዩ ምስቲ ዋና መራሕቶም ጋንታ ዝኾነ ካነር ምጭዋት ይጅምር። ምንም ከይተቸገረ ድማ ንካነር ኣሽኪዕዎ ሓንቲ ነጥቢ ይቁፅር። ግን ብኡ ይውቅዕን። ምንም ዕድል ከይሃቦ ተደጋጋሚ ነጥብታት ምቁጣር ምስ ጀመረ ኩሉ ይግረም። እቲ ሰልጣኒ እናጎየ መፂ ድማ ናፍቲ ጋንታ ንኽኣቲ ክልሙኖ ይጅምር። ግን ንዓይ ተሲዒርካኒ እዩ ምስ ብራያን ነተሰልጣን እውን ምንም ከይተቸገረ ነጥብታት ይቁፅረሉ። ኣብቲ ዝቕፅል መዓልታት ብራያን ትምህርቲ ቤቱ ወኪሉ ምስ ካልኦት ትምህርቲ ቤታት ተደጋጋሚ ባስኬትቦል ይገጥም። ኣብ ዝሓለፈ ድማ ኣሸናፊ ኮይኑ እዩ ዝምለስ ነይሩ። ብሰንኪ እዚ ኣብ ትምህርቲ ቤቱ ተፈታውን ተፈቃርን ፍሉጥ ሰብ ይኸውን። ብራያን ልዕሊ ኩሉ ዝሐጎሶ ነገር ግን ኤሊዛቤት ተቆርቦን ትፈትዮን ስለ ዝጀመረት እዩ። በቲ ሓደ ገጽ ኬቨን ምንም ለውጢ የምፀኒ። ኣብ ዝኣተዩ ጨዋታ ድማ ክሰዓርን ዝወረደ ነጥብታትን ክቁፅር ይጅምር። ሚድያታት ብዛዕባኡን ዘሽቆልቁልሎ ናይ ጨዋታ ክእለቱን የጉዑ። ብሰንኪ እዚ ድማ ኬቨን ብጣዕሚ ክሓዝን ይጅምር። ኣለን ንኬቨን ናፍቲ ነበሮ ናይ ተጫዋታ ዓቕሙ ንምምላስ ብዙሕ ነገር ይፅዕር፣ ግን ለውጢ የለን። ካሊእ ትረፍ ኣዲኡ ሞራሉ ንክተለዓዕለሉ ናፍቲ ስታድየም ሒዝዋ ይመፅእ፣ ግን ሕጂ እውን ለውጢ የለን። ሓደ መዓልቲ ኬቨን ናይ ጫማ ምፍላጥ ቅርጽ ይኸይድ። እታ ኩዕሾ ሒዝካ ንምጉያይ ብጣዕሚ ተቸጊርኒ። ከይወደቐ ወይ ከይተዓንቀፈ ነታ ኩዕሾ ሒዝዋ ናፍቲ ባስኬት ክበፅሕ ይከኣለን። እዚ ዝርአ ዳይሬክተር ብጣዕሚ ሓሪቑን ተናዲዱን ሙሉእ መዓልቲ ክቐርጽ ምስ በዓለ ንኬቨን ኣባርርዎ ይኸይድ። ኣለን በዚ ተናዲዱ ኣብ ገዝኡ ኸይዱ ዜና እናሰምዐ እንከሎ ኩሎም ቻናላት ኬቨን ክንደይ ናይ ዝኣክል ሕማቕ ተጫዋታይ ከም ዝኾነ ይዛረቡ ኣለዋ። እቲ ቻናል ክቕይር እንከሎ ካልኦት ጋዜጠኛታት ብራያን ክንደይ ናይ ዝኣክል ንፉዕ ተጫዋትን ናይ ቀረባ ግዜ ኬቨን ዝትክእ ቆልዓ ምዃኑ እናተዛረቡ ይርኢ። ኣለን ቅድሚ ሰሙን ብራያን ኣብ ፍርቂ ሜዳ ኮይኑ ኩዕሾ ናብ ባስኬት ምእታይ ኣብያቶ ከም ዝነበረት ይዝክር። ከመይ ኢሉ ደኣ ብሓደ ግዜ ክንዲዝን ዝኣክል ጉዝ ተጫዋታይ ክኾንኪ ኢሉ መጽናዕቲ ክገብር ይጅምር። ናይ ካልቨንና ናይ ብራያን ቪድዮ ብሓደ ወሊዑ ድማ ናይ ክልቲኦም ምንቅስቓስ ከም መጣጠኖም ከሎ ተመሳሳልን ማዕሮም ኮይኑ ይጸንሕ። ኣለን ድማ ኣብታ መዓልትሳ ክልቲኦም ሓይሎምን ክእለቶምን ዝገላበጥ ገለ ዝተፈጠረ ነገር ሎ እምበር ካሊእ መረዳእታ የለን ኢሉ ይድምድም። ብጽባሒቱ ንኬቨን ረኺቡ ብዛዕባ እቲ ብራያን ዘጽንዖ ነገር ከዋግዖ ይጅምር። እቲ መዓልቲ ንሱ ክዕለትኩም ተገላዊጡ ኮንለዎ እምበር ብራያን ብሓደ ግዜ ክወዝን ፍሉጡን ተጫዋቲ እዩ ኮይኑኒ፣ ንስኻ ከዓ ብተጻራሪኡ እቲ ዕለትሱ ገለ ዝተፈጠረ ነገር ሎ ኢሉ ንኬቨን ክነግሮን ከሎ ኬቨን ብዙሕ ኣይኣመኖን። ኣብ ክንዲኡ ኣለን ተዓብዶ ኣለኻ ኢሉ መሊሱሉ። ብጽባሒቱ ኣለን እቲ ዝብለሎ ብተግባር ንምርኣይ ንኬቨን ሒዝዎ ናብ ናይ ብራያን ትምህርቲ ቤት ይኸይድ። ኣብቲ ክላስ ኣትዩ ንክልቲኦም ምስ ኣፋለጦም ሰላም ተባሂሎም ኢድ ንኢድ ክተሓሓዙ የገድዶም። ኣጋጣም ከምኡ ኢሎም እንዲኦም ተስማት ተቐያይሮም ሕጂ እውን ከምኡ ኢሉ ተተመለሰሎም። ኬቨን ንብራያን ካብቲ መዓልቲ እሱ ይዝክሮ እዩ፣ ግን እዚ ጨዋታ ሕማቕ ኮይኑልኒ ምክንያት እሱ ክኸውን ስለዘይኽእል ዕሸሽ ኢልዎ። ኣለን ከም ገሌሉ እቲ ሓይሊ ተተመለሰሉ ብዝብል ተስፋ ንብራያን ምስ ኬቨን ሙሉእ መዓልቲ ንኽሕልፍዎ ይነግሮም። ኬቨንና ብራያን ብሓደ ክውዕሉ እንከለዉ ብጣዕሚ ይቀራረቡ። ንባስኬትቦል ዘለዎም ፍቕሪ ድማ ናይ ክልቲኦም ተመሳሳሊ ኮይኑ ይጸንሕ። ኣብቲ ካፌቴርያ ምግቢ ክበልዑ እንከለዉ ድማ ብዙሓት ተምሃሮ ይኸብዎም። ይኹን ደኣ እምበር ኬቨን ሕጂ እውን ናይ ኩዕሾ ምጭዋት ሓይሉ ስለ ዘይተመለሰሉ ኣለን ብጣዕሚ እዩ ተናዲድኒ። ብጽባሒቱ ኬቨን ትምህርቲ ቤት ወኪሉ ምስ ካልእ ትምህርቲ ቤት እናተጫወተ እንከሎ ነቶም ካልኦት ኣዕርኽቱ ኣይሕልፈሎምን። እታ ኩዕሾ በይኑ ሒዙ በይኑ ጎሎ እትዩ በይኑ እዩ ዝውድኣ። ዋላ ኩሉ ግዜ ነጥቢ እናቁፀረ ጋንትኡ ይሰዓር ደኣ እምበር በይኑ ስለ ዝጫወትሎ እቶም ካልኦት ኣባላት ጋንትኡን ኣሰልጣኒኡን ብዙሕ ሕጉሳት ኣይኮኑን።
ምክንያቱ ባስኬትቦል ናይ ጋንታ ጨዋታ እዩ። በቲ ወገን ኬቨን እውን ሓያል ጨዋታ እኒዎ፣ ግን ኬቨን እታ ኩዕሾ ብደንብ ጌርካ ንምድራይ ጥራይ ብጣዕሚ እዩ መቸገሪ ኮይኑወኒ። እቶም ተፈስቱን እቶም ጋዜጠኛታትን ተገምጢሎም ከም ኬቨን ዝበለ ሕማቕ ተጫዋቲ ሪኦም ከም ዘይፈልጡ ምዝራብ ይጅምሩ። ንምሸቱ ብራያን ብዙሕ ግዜ ስለ ዝስዕር ነበረ ንመማርቱን ዕርኽቱን ኣብ ገዝኡ ምድላው ይገብረሎም። ይኹን ደኣ እምበር ኢዛቤል በዚ ለውጢ እዚ ሕጉስ ኣይኮነትን። ምክንያቱ ብራያን ብዙሕ ሰብ ክኸቦ ዝደሊ ኩረኛ ሰብ እዩ ተቐይርኒ። ናብ ድምፂ ዘይብሉ ቦታ ከይዶም ብሓደ ንወይኖም ግዜ ክሕልፎ ክትሓተን ከላ ብራያን እዞም ቀረባ ግዜ ረኺቦም ንዕርኽቱ ደስ ስለ ዝብልዎ ኣለዉ ምስኦም ግዜ ክሕልፍ ዝደሊ። እዚ ዝናደዳ ኢዛቤል ንብራያን ኣብ ሓዲጋቶ ካብቲ ምድላው ትወፅእ። ድሕሪ ዝተወሰነ ግዜ ኣለን ናብቲ ምድላው መፂኡ ንብራያን ፍልይ ኣቢሉ ይነግሮ። ሃንደበት እዚ ጨዋታ ጎበዝ ኮይንካ እኒኻ ናይ ኬቨን ሓይሊ ስለ ዝወሰድካ እዩ። ኬቨን ከዓ ናትካ ሓይሊ ወሲዱ ሕማቕ ተጫዋታይ ኮይነኒ። እዚ ነገር ተኣምነሉ ዲኻ ይተኣምነሉን ኢሉ ይሓቶ። ብራያን እዚ ዘይመስል ነገር ስለ ዝኾነ ምንም ከኣምኖ ኣይከኣለን። ኣለን ግን ከመይ ኢልካ ደኣ እሞ ኣብ ሓንቲ ለይቲ ካብ ምንም ዘይፈልጦ ሰብ ናብ ፍሉጥ ተጫዋቲ ተቐይርካ እዛ ሕቶ እንድሕር ደኣ መሊስካለይ ሓቂኻ ክብለካ እየ ኢሉ ንብራያን ይሓቶ። ዋላ ይትእመነሉ ንኬቨን ሓይሉ ክትምልሰሉ ሞክሩ ኢሉ ንብራያን ክነግሮ እንከሎ ብራያን እዚ ሕጂ እኒኦ ናብርኡን ተፈላጥነቱን ክኸስሮ ስለ ዘይደሊ ንኣለን ከም ዘይምልሰሉ ይነግሮ። ኣለን ካብቲ ምድላው ቅድሚ ምኻዱ ንብራያን ናይ ሰብ ዓቕምን ክእደትን ተጠቒምካ ብሰባት ክትፍቶ ምግባር ጌጋ ኢሉ ነጊርዎ ይኸይድ። ጽባሒቱ እቲ ሰልጣኒ እንቶም ተጫወቲ ኣኪቡ ናይ ኦክላሃማ ቀዳሞት ተጫወቲ ንምዃን ሓንቲ ጋንታ ምግጣም ጥራይ ከም ዝቐረየቶም ይነግሮም። ኣብቲ ኩሉ ሰብ ተሓጒሱን ተሃንጥዩን ነቲ ጨዋታና ተጸበየ እንከሎ ብራያን ንኢዛቤል ክዛረብ ጊዜኡ ይወስድ። ትማሊ ምሸት ንምንታይ ካብቲ ምድላው ሓዲግክን እንትወፅእ ኢሉ ክሓታ እንከሎ ኢዛቤል እዚ ናይ ባስኬትቦል ተጫዋታይ ካብ ትኾን ድሓር ካልእ ሰብ ኢኻ ኮይንካኒ እዚ ሕዚ ኮይንካየኒኸ ብራያን ርእዮ የፈልጥን ኢላ ትነግሮ። ብራያን ብዚ ዘረባ ዝተናዲዱ ንኢዛቤል ንስኺ እኮ ፍሉጥ ኩዕሾ ተጫዋታይ ምስ ኮንኩ ክፈሊጥክን እምበር ቅድሚኡ ቁልሕ ኢልክ ርኢኽና ይትፈልጥን ኢሉ ይዛረባ። ኢዛቤል ግን መጀመርታ መዓልቲ ትምህርቲ ቤት መፅያ ክትሪኦ ከላ ከም ዝፈተየቶ ትነግሮ። ሓደ መዓልቲ ብራያን ኣብቲ ከተማ ብሳይክል እናተንቀሳቐሰ እንከሎ ናይ ኬቨን ፖስተር ይርኢ። ካብ ኮኸብ ተጫዋታይ ናብ ኩሉ ዝንዕቆን ዝጸልኦን ተጫዋቲ ስለ ዝተቐይረ ድማ ብጣዕሚ ክሓዝነሉ ይጀምር። ሰንኪ እዚ ድማ ብራያን እቲ ትኽክለኛ ነገር ክገብር ይውስን። እዚ ድማ ንኬቨን ናይ ጨዋታ ዓቕሙ ንምምላስ እዩ። ንኣለን ደው ኢሉ ድማ እቲ ውሳንኡ ይፍልጦ። ድሕሪ ዝተወሰነ ግዜ ኣለንና ብራያን ናብ ኬቨን ክኸዱ እንከለዉ ሕማቕ ጨዋታ እናተጫወተ ይጸንሖም። ኣለንና ብራያን ንኬቨን እንታይ ተፈጢሩ ከም ዘሎን ንምንታይ ሕማቕ ተጫዋቲ ከም ዝተቐየረን ከረድእዎ ይሞክሩ። ኬቨን ግን እዚ ጥንቆላን ኣስማትን ምንም ኣይኣምነሉን ሓቂ ክኾነ ይኽእልን ኢሉ ምእማን ይኣብዮም። ጽኒሕ ኢሉ ብራያን ንኬቨን ባስኬትቦል ንኽገጥሞን እንድሕር ደኣ ክምንጥሎ ክኢሉ ሓቂ ከም ዝኾነን ይነግሮ። እቲ ጨዋታ እናተጫወቱ ብራያን ኬቨን ጥራይ ክንቀሳቐሶም ዝኽእል ምንቅስቓሳት ተጠቒሙ ነጥቢ እናቑፀረ ስለ ዝርአዮ ከኣምን ይጅምር። ድሕሪ ዝተወሰነ ግዜ ክልቲኦም እቲ ናይ ምጭዋት ብቕዓት ናብ ኬቨን ንኽምለስ ምጽዓር ይጅምሩ። ካልእ ትረፍ እታ ሽዑ ዝሓዝዋ ኩዕሾ ሒዞም እቲ ሽዑ ዝበልዎ ዘረባታት ይዛረቡ። ግን ሕጂ እውን ምንም ለውጢ የለኒ። ሙሉእ መዓልቲ ክምኩሩ ምስ በዓሉ ምንም ክሰኽዐሎም ስለ ዘይከኣለ ተናዲዶም ብራያን ንገዝኡ ይኸይድ። ቅድሚኡ ግን ናብ ናይ ኢዛቤል ገዛ ኸይዱ እንተ ቀትሪ ዝበልኩኽን ዝተናደድኩኽን ይቅርታ ናብቲ ናይ ቀደም ርክብና ከም ንምለስ ተስፋ ይገብር ክብላ እንከሎ ኢዛቤል ዋላ ተናዲዳሉ ትጽናሕ ደኣ እምበር ምንም ስለ ዘይመሰላ ይቕረት ትብሎ። ናብ ውሽጢ ገዛ ንኸኣቲ ምስ ዓደመቶ ድማ እቲ ተፈጢሩኒ ነገራት ክረዳኣ ይጅመር። ኢዛቤል ግን ብቐሊሉ ክትኣምኖ ይከኣለትን። ንኽእምና ኢሉ እቲ ኩሉ ነገር ዝተጀመረሉ መዓልቲ ዝተቐረጸ ቪድዮ ንኢዛቤል የርእያ። ሽዑ ካብ ቀረባ ርሕቐት ባስኬት ምእታይ እኳ ተሳኢኑ ንነበረ ሕጂ ርኤኒ ፍሉጥ ተጫዋታይ ኮይነኒ ኢኹ። እዚ ኩሉ ሳላ ናይ ኬቨን ብቕዓት እዩ። ቅድሚኡ ግን ብኩዕሾ እንተፈስቲ ዝወቅዕ ሰነፍ ተጫዋታይ እየ ነይሩ ኢሉ እናተዛረባ ኣብ ርእሱ ፍሉይ ሓሳብ ትመጸሉ። ኩዕሾ ሒዙ ድማ ብሳይክል ገይሩ ናብቲ ኬቨን ዝጋጠመሉ ስታድየም ይኸይድ። ኣብቲ ስታድየም ምስ በጽሐ ናይ ኬቨን ጋንታ ብጣዕሚ ከም ዝሰዓሩለውን ክሳብ ሕጂ ዋላ ሓንቲ ነጥቢ ከም ዘይቁፀሩን ይርኢ። ንኬቨን ምስ ረኸቦ ከመይ ገይሩ ናይ ምጭዋት ዓቕሙ ከም ዝመልሰሉ ይነግሮ። እቲ ሽዑ መዓልቲ ብጌጋ ከመይ ገይሩ ንሓደ ተፋ ዝወቂዕዎ ከም ዝነበረ ንኬቨን ምስ ነገሮ ኬቨን ከኣምኖ ስለ ዘይከኣለ ግን ብራያን እታ ኩዕሾ ተቐቢሉ እቲ ቅድሚ ሕዚ ዝወቕዖ ተፋዚ ደጊሙ ይወቕዖ። እታ ኩዕሾ ምስ ተመለሰት ክልቲኦም ብኢዶም ሒዞም እቲ ሽዑ መዓልቲ ዝበልዎ ዘረባ ይደግሙ። ናይ ኬቨን ናይ ምጭዋት ዓቕሚ ብታ ኩዕሾ ቢሉ ናተመለሱሉ ድማ ንርኢ። ኬቨን ናብቲ ጨዋታ ኣብ ድሕሪ ዕረፍቲ ምስ ኣተየ ከምቲ ዝነበሮ ሓያል ተጫዋትን ትኩስ ነጥቢ መቑፀርን ይቕየር። ኬቨን ነጥቢ ድሕሪ ነጥቢ እናእተየ እንቶም ተኸታተልቲ ከደንግጾም እንከሎ ብራያን ብጎኑ ኮይኑ ብነብሱ ኸሪዑ እናረአየ ይጸንሕ።
بصباحيتو تمرت ቤቱ ወኪሉ ስለ ዝኸይድ ብጣዕሚ ተጨኒቕኒ ምክንያቱ ከምቲ ናይ ቅድሚ ሕጂ ናይ ኬቪን ዓቕሚ የብሉን እቲ ጨዋታ ምስ ተጀመረ ድማ ከምቲ ቅድሚ ሕጂ ዝነበሮ ሰነፍ ተጫዋታይ ኮይኑ ይጫወት እዚ ዝረአየ ሰልጣኒኡ ብጣዕሚ ይግረም እንታይ ክፍጠር ኢሉ ድማ ንነብሱ ምሕታት ይጀምር ዕረፍቲ ምስ ወፁ ነቲ ሰልጣኒኦም ሕማቅ ጨዋታ ስለ ኮይነ ዘለኹ ካብዚ ጨዋታ ውፅእኒ ኢሉ ይሓቶ እቲ ሰልጣኒ ግን እስኻ ዘለኻና ዝሕሸ ተጫዋቲ ኢኻ ሕዚ ሕማቅ ተጫዋት ለኻ ናይ ኣጋጣሚ ነገር እምበር ክንስዕረሉ ንኽእል መንገዲ ንስኻ ጥራሕ ኢኻ ኢሉ ይነግሮ ኣብቲ ጨዋታ ተመሊሶም ኣብቲ ኣፍ ደገ ኬቪንን ኣለን ክሪእዎ መፂኦም ይርኢ ግን ቅድሚ ሕዚ ኬቪን ሓደ ነገር ደጋጊምካን ካብ ልብኻን እንድሕር ዳኣ ጌርካዮ ቀዳማይ ከም ትኾነሉ ነጊርዎ ነይሩ እዩ እሱ ዘኪሩ ድማ ነቶም መጫወቱ ፀዊዑ ቅድሚ ሕጂ በይነ እየ ዝጫወት ነይረ ሕጂ ግን ከም ጋንታ ብሓደ ኮይና እናተቐባበልና ንጫወት ኢሉ የመኽሮም እቲ ጨዋታ ምስ ጀመሩ ብጄካ ብራያን እቶም መጫወቱ ዳርጋ ኩላቶም ነጥቡ ምቁፃር ይጅምሩ ብዙሕ ተጫዊቶም እቲ ጨዋታ ንኽውዳእ ዝተወሰና ሰከንዳት ምስ ቀሪኦ እቶም ተፃረርቲ ጋንትኡ ብክልተ ነጥቢ ሓሊፎሞም እነው ብራያን እታ ኩዕሾ ሒዙ ዘሕልፈሉ ሰብ ስለ ዘይነበሮ እታ ሰዓት ቅድሚ ምውዳኣ ባዕሉ ክእትያ ነይርዎ እናፈርሐን እናተጨነቐን ብድፍረት እታ ኩዕሾ ክድርያን ከሎ ግን ናፍቲ ባስኬት ተኣቲ ብራያን ኣብቲ ጨዋታ እሱ 3 ነጥቢ ጥራይ ዋላ ቁፅር ዳኣ እምበር እተን 3 ነጥቢ ዝስዕሩለን ነጥብታት ኮይነን ኣሸኒፎም ይወፁ ናይ ብራያን ጋንታ ድማ ኣብ 32 ዓመት ንመጀመርያ ግዜ ናይ ኦክላሆማ ቻምፒዮን ኮይና ትምለስ ብራያን እቶም መጫወቱ ተሸኪሞም እናኸዱን ኬቪንን ኣለን ቻው እናበልዎ እናረኣና እዚ ፊልም ይውዳእ ፈቲኹም ትኾኑ ተስፋ ይገብር ሓደሽቲ ኮንኩም ቻናልና ሳብስክራይብ እዚ ቪድዮ ማ ላይክ በልዎ ደጊምና ክሳብ ንራኸብ ሰናይ ፃኒሒት